ነፍሰ ጾራት ግቡእ ክንክንን ናብዮትን እናተገብረለንን ኣብ ትሕቲ ምክትታል ሞያውያን ንኽገላገላ ዝተፈላለዩ ጻዕርታትን ጎስጓሳትን እዩ ዝካየድ። ምውዳድ ትካላት ጥዕናን መጸበዪ ነፍሰ ጾራትን ድማ ኣካል ናይዚ እዩ። ኮማዊ መወለዳን ሆስፒታል ዕዳጋ ሓሙስ ክግበረሉ ዝጸንሐ ምትዕርራይ ተዛዚሙ ግቡእ ኣገልግሎት ምጅማሩ ድማ ነቲ ኣብዚ መዳይ ዝጸንሐ ጸገም ዘቃልል እዩ። ንጸብጻቡ ዮናታን የዕብዮ፣ ኣርሴማ ኣስመሮም ከተቕርቦ እያ። ንልዕሊ 3 ዓመታት ምሉእ ጽገናን ናይ ምስፋሕ ስራሓትን ክካየደሉ ዝጸንሐ ኮማዊ መወለዳን ሆስፒታል ዕዳጋ ሓሙስ ግቡእ ኣገልግሎት ክህብ ከም ዝጀመረ ሓላፊት ናይቲ ኮማዊ ሆስፒታል ነርስ እልልታ ኣብርሃም ገሊጻ። እቲ ሆስፒታል ብዝተኻየደሉ ስራሓት ክፍልታት ንኣብያተ ጽሕፈት፣ ቤት መድሃኒት፣ ላቦራቶሪ፣ መሕረሲ፣ መጸበዪ ነፍሰ ጾራትን ሓራሳትን ከምኡውን ሓሙሽተ መደቀሲ ክፍልታት ከም ዘጠቓልል ዝጠቐሰት ነርስ እልልታ፣ እኹል መሳርሕን ዓቕሚ ሞያውያንን ዓጢቑ ምህላውን ብጸሓያዊ ጸዓት ዝሰርሕ ኣገልግሎት ኤሌክትሪሲቲ፣ መሕጸቢ ክዳውንትን ኦክስጅንን ተዋዲድሉ ከም ዘሎን ኣረዲኣ። ምስ ምሕዳስን ምስፋሕን ናይቲ ሆስፒታል ዝጸንሐ ጸገማት ተፈቲሑ ዕማምና ብግቡእ ከነሰላስል በቒዕና ኣለና ዝበለት ርእሰ ነርስ ናይቲ ኮማዊ ሆስፒታል ሲስተር ዙፋን ዘርኣብሩኽ፣ ተኻይዱ ዘሎ መስርሕ ምሕዳስ ኣባላት ሕክምና ጽፉፍ ኣገልግሎት ንክህቡ ድርኺት ዝፈጥር ምዃኑ ሓቢራ። ተገልገልቲ ብወገነን፣ ሚኒስትሪ ጥዕና ነቲ ዝነበረ ክፍልታት ብግቡእ ጸጊኑን ተወሰኽቲ ክፍልታት ሃኒጹን ኣገልግሎት ከም ዝጅምር ብምግባሩ ፍሉይ ሓጎስ ከም ዝስምዐን ብምጥቃስ፣ ምጅማር ናይቲ ሆስፒታል ኣብተን ካልኦት ትካላት ጥዕና ንዝነበረ ጻዕቂ ስራሕ ኣብ ምቅላል ልዑል ተራ ከም ዘለዎ ኣረዲኤን። ገለ ክፋል ናይቲ ሆስፒታል ገና ኣብ መስርሕ ምሕዳስ ከም ዘሎ፣ ምስ ተዛዘመ ድማ ኣገልግሎት ውሽጣዊ ሕማማት ክህብ ምዃኑ ካብ ምምሕዳር ናይቲ ሆስፒታል ዝተረኽበ ሓበሬታ የረድእ። ወነንትን መራሕትን መካይን ዓመታዊ ንዝካየድ መርመራ መካይን ማለት ቦሎ ክላውዶ ከይተጸበዩ ብቐጻልን ኣብ ነፍሲ ወከፍ ጉዕዞን ጥዕና መካይኖም ክፍትሹ ቴክኒሻናት ሚኒስትሪ መጓዓዝያን መራኸቢታትን ኣዘኻኺሮም። ኣብ መርመራ መካይንን ሞተር ሳይክልን ተዋፊሮም ዝርከቡ ቴክኒሻናት ኣቶ ምስግና ጸጋይን መንእሰይ እዝግኣምን ዓንዶምን ንኤሪና ኣብ ዝሃብዎ ሓበሬታ፣ ናይ 2014 መስርሕ መርመራ መካይን ብኮድ 1 ካብ ወርሒ ጥሪ ጀሚሩ ይቕጽል ምህላዉ፣ ኣብ ክልተ ቦታታት ድማ መዓልታዊ ካብ 180 ክሳብ 250 መካይን ከም ዝምርምሩ ኣብሪሆም። ንሳቶም ኣስዒቦም፣ መርመራ መካይን ንኹለን ኮድ 1 ዝሓዛ ንህዝቢ ኣገልግሎት መጓዓዝያ ዝህባ ተሽከርከርትን ሞተር ሳይክልን ኣብ መላእ ሃገር ከም ዝካየድ፣ ኣብ ከተማ ኣገልግሎት ህዝባዊ መጓዓዝያ ዝህባ ኣውቶቡሳት ግና ብጥርኑፍ ኣብ ትካለን መርመራ ከም ዝግበረለን ብምምልካት፣ መርመራ መካይን ንድሕነት ወሳኒ ስለ ዝኾነ፣ ኩሎም መራሕትን ወነንትን መካይኖም ብምምርማር ድሕነተን ከረጋግጹ ጸዊዖም። ካብ ወነንቲ መካይን ኣቶ እዮብ በይን፣ ኣብ እዋን መርመራ መካይን ንብረት ተለቂሕካ ኣብ ናይ ምፍታሽ መስርሕ ክትሓልፍ ዝግበር ምድንጋር ሳዕቤኑ ሞትን ዕንወትን ምዃኑ ብምጥቃስ፣ ብእንገብሮ ሸለልትነት ህይወትናን ህይወት ካልኦትን ከይነጥፍእ ዓብዪ ሓላፍነት ስለ ዘለና፣ ንድሕነት ቀዳምነት ዝህብ መርመራ መካይን ብግቡእን ቅንዕናን ከነተግብሮ ይግባእ ብምባል፣ ኣብ መርመራ ዝተዋፈሩ ቴክኒሻናት ንዘርእይዎ ተገዳስነት ሞጊሱ። ኣቶ ርእሶም ወልዳይን ወይዘሮ ኣበባ ወልደሚካኤልን ብወገኖም፣ ሓደጋታት ትራፊክ ንምጉዳል ኣፍልጦ ሕብረተሰብ ምዕባይ ኣገዳሲ ስለ ዝኾነ፣ ቀጻሊ ጎስጎሳት ክግበረሉ ብምዝኽኻር፣ ዓመታዊ ዝግበር መርመራ መካይን ኣካል ናይቲ ድሕነት ህይወት ንምውሓስ ዝካየድ ዘሎ ሓያል ጻዕሪ ምዃኑ ብምሕባር፣ ኩሎም መራሕቲ መካይን ኣብ ምምርማር መካይኖም ሓላፍነታውያን ክኾኑ ተላብዮም። ተምሃሮ ካብ ንኡስ ዕድሚኦም ብስነ ምግባር ምስ ዝኹስኮሱ፣ ካብ ገበናት ነጻ ኮይኖም ስለ ዝዓብዩ፣ ንምእዛኖም ዝግበር ዘሎ ጻዕሪ ብሰናይ ድሌት ክስዕብዎ ኣባል ፖሊስ ትራፊክ ዞባ ዓንሰባ ኣቶ ግርማይ ተስፋይ ካብ ኩለን ኣብያተ ትምህርቲ ከተማ ከረን ዝተዋጽኡ ተምሃሮ ኣብ ዝገበሮ ሰሚናር ኣገንዚቦም። ኣብ ዞባ ዓንሰባ ዘይምኽባር ሕጊ ትራፊክ ካብቶም ብተምሃሮ ዝዝውተሩ ገበናት ምዃኖም ዝሓበረ ኣቶ ግርማይ፣ ተምሃሮ ኣፍልጦም ክብ ኣቢሎም ንሕጊ ክምእዘዙ መኺሩ። ኣብዚ ዝሓለፈ ዓመት 28 ሓደጋታት ብተምሃሮ ከም ዝተፈጸሙ ብምሕባር ድማ፣ መንእሰያት ኣብ ዕለታዊ ምንቅስቓሳቶም ዕዉታትን ኣፍረይትን ንክኾኑ ብቐጻሊ ንቕሓቶም ኣብ ዘበርኽ መደባት ክሳተፉ ኣዘኻኺሩ። ኣባል ፖሊስ ትራፊክ ዞባ ዓንሰባ ኣቶ ግርማይ ተስፋይ ኣብ መወዳእታ፣ ሕድሕዳዊ ምክብባርን ቅኑዕ ስነ ምግባርን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ጠቒሱ፣ ንዘለና ጭዋ ባህሊ ኣብ መንእሰያትን ተምሃሮን ንምስራጹ ብውህደት ክስርሓሉ ኣተሓሳሲቡ። ተሳተፍቲ ብጊድኦም ንተምሃሮ ዘማእዝን ጎስጓሳት ቀጻልነት ክህልዎ፣ ኣብ ሰዓታት ምእታውን ምውጻእን ትምህርቲ ኣብ ጽርግያታት ምቁጽጻር ክግበር፣ ጉድለት ንዝፍጽሙ ተምሃሮ ድማ ኣራሚ ስጉምቲ ክውሰደሎም ብምልባው፣ ሕግታት ትራፊክ ንምኽባር ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ኣብ ዞባ ጋሽ ባርካ ንኡሳን ዞባታት ሞልቁን ኣቑርደትን ብወፈራ ማእቶት ንጥፈታት ምዕቃብ ሓመድን ማይን ምጽጋን ጽርግያን ይሰላሰል ኣሎ። ኣብ ንኡስ ዞባ ሞልቂ ነበርቲ 11 ምምሕዳራት ከባቢ ዘሰላስልዎ ዘለዉ ማእቶት ኣብ ገርሁ ዘተኮረ ኮይኑ፣ ዛጊት ኣብ ሓውሲ ከተማ ሞልቅን ምምሕዳራት ከባቢ ደንበ ጤረር፣ ፈውሊና፣ ትኹል፣ ዓዲ ጸጸር፣ እንዳ ስምዖን፣ ኣይተዓብር፣ ገዛ ቀላቲ፣ ሓድሽ ዓዲ፣ ማይ ኣፍላስን ጀጃሕን ልዕሊ 470 ሄክታር ከም ዝተፈወሰ ተጸዋዒ ምዕቃብ ማይን ሓመድን ናይቲ ንኡስ ዞባ መንእሰይ ጎይትኦም ሰመረ ሓቢሩ። ካብ ተሳተፍቲ ናይቲ ማእቶት ወይዘሮ ጽገወይኒ ወልደ ስላሴን ኣቶ ዘርኣግብሩኽ ጽገን ኣነባባሪ ሓውሲ ከተማ ሞልቂ ኣቶ መዓሾ ክፍላይን ንኤሪና ኣብ ዝሃብዎ ሓበሬታ፣ ሳላ ብቐጻሊ ዘካይድዎ ዘለዉ ማእቶት ንፍግረ መሬት ተቓሊዑ ዝነበረ መሬቶም ተፈዊሱ ኣብ ሕርሻዊ እቶታውነቶም እወታዊ ጽልዋ ከም ዝገበረ ብምጥቃስ፣ ዝውጠኑ መደባት ንምዕዋት ድልዋት ምዃኖም ኣረጋጊጾም። ኣብ ንኡስ ዞባ ሞልቂ ኣብ ዝሓለፈ ዓመት ብህዝባዊ ማእቶት ልዕሊ 2600 ሄክታር ከም ተፈወሰ ዝጠቐሰ ሓላፊ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ መንእሰይ ወልደ የሱስ ተኪኤ፣ ሓረስቶት ጎኒ ጎኒቶም ዝካየዱ ዘለዉ ማይን ሓመድን ናይ ምዕቃብ ንጥፈታት ናይ ሕርሻ መሬቶም ብግቡእ ከደላድሉ፣ ከምኡውን ባህርያዊ ድኹዕን ምቅይያር ዘርእን ከዘውትሩ ኣተሓሳሲቦም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ዓልብንያይ ካብ ዓዶም ናብ ምምሕዳር ከባቢ እንገርነ ዘእቱ ጽርግያ ይሰርሑ ኣለዉ። ኣመሓዳሪ ምምሕዳር ከባቢ ዓልብንያይ ኣቶ ሓጅ ሱሌማን መሓመድ ኣብ ዝሃቦ ሓበሬታ፣ ብክረማት ተበላሽዩ ንመጓዓዝያ ኣጸጋሚ ኮይኑ ዝጸንሐ መስመር ዓልብንያይ እንገርነ ንምጽጋን ቀዳምነት ተዋሂብዎ ከም ዘሎ ጠቒሱ፣ ድሕሪ ምዝዛም እቲ ዕማም ምዕቃብ ሓመድን ማይን ክቕጽልዎ ምዃኖም ገሊጹ። ሃማደኤ ጨንፈር ዞባ ጋሽ ባርካ ካብ ንኡሳን ዞባታት ሎጎ ዓንሰባ፣ ላዕላይ ጋሽ፣ ባረንቱን ሞልቅን ዝተዋጽኣ 15 ደቂ ኣንስትዮ ንኣስታት 6 ኣዋርሕ ብሞያ ማእለማ ኣሰልጢኑ። ኣብቲ ናይ ምምራቕ ስነ ስርዓት ሓላፊት ማሕበራዊ ኣገልግሎት ናይቲ ጨንፈር ወይዘሮ ፋጥና ዓሊ ኑር ኣብ ዘስምዐቶ ቃል፣ ዕላማ እቲ ስልጠና ማሕበረ ቁጠባዊ መነባብሮ ደቂ ኣንስትዮ ንምምሕያሽ ምዃኑ ሓቢራ። ሃማደኤ ንደቂ ኣንስትዮ ዝሃስዩ ልምድታትን ባህልታትን ንምውጋድ ጎስጓሳትን ኣስተምህሮታትን ከም ዘካየድ ዝጠቐሰት ወይዘሮ ፋጥና፣ ጎኒ ጎኒ ዝወሃብ ናይ ቅዲ ክዳን፣ ሲንጀር፣ ፍዕሎ፣ ዕንቁን ማእለማን ሞያዊ ስልጠናታት ኣብ ህይወት ሰልጠንቲ ዘተባብዕ ውጽኢት ይርከቦ ከም ዘሎ ኣገንዚባ። ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጀኮሚኖ ብወገኑ፣ ሃማደኤ መነባብሮ ደቂ ኣንስትዮ ንምምሕያሽን ንቕሓተን ንምብራኽን ምስ ዝተፈላለዩ መሻርኽቲ ተወሃሂዱ ዘካይዶ ዘሎ ጻዕሪ ዓብዪ ኣስተዋጽኦ ይገብር ከም ዘሎ ብምምልካት፣ ሰልጠንቲ ንዝቐሰምዎ ትምህርቲ ብስራሕ ከማዕብልዎ ኣዘኻኺሩ። ተመረቕቲ ብወገነን ዝተማህረኦ ሞያ ማእለማ ህይወተን ብስሩዕ ንኽመርሓ ስለ ዝሕግዘን መነባብሮአን ንምምሕያሽ ኣበርቲዐን ክሰርሓ ምዃነን ኣረጋጊጸን። ትማሊ 26 መጋቢት ኣብ ዝተኻየደ ውድድር ቮልታ ካታሎንያ፣ ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ መበል 94 ወፂኡ ኣሎ። ሙሉእ ትሕዝቶ ካብ ኣማኑኤል ኣልኣዛር። ትማሊ ተረርቲ ዓቐበታት ንዝሓኾረ ውድድር ቮልታ ካታሎንያ፣ ስጳኛዊ ጃኪም ሮድሪገስ ካብ ክለብ ካቱሻ ክዕወተሉ እንከሎ፣ ኤርትራዊ ተቐዳዳማይ ክለብ ዩሮፕ ካር ናትናኤል ብርሃነ 6 ደቂቕን 28 ካልኢትን ተፈንቲቱ መበል 94 ደረጃ ሒዙ ውድድሩ ፈጺሙ። 162 ኪሎ ሜትር ዝሸፈነ ሳልሳይ መድረኽ ምስ ዝተሰሪዕሉ ዝነበረ ተሪር ዓቐብ፣ ብስሙያት ተቐዳደምቲ ዓለም ነቲ መድረኽ ክብሕትዎ ከም ዝተገብረሉ ትጽቢት፣ ካብ ቀዳማይ ክሳብ ሓምሻይ ንዘሎ ደረጃ፣ እቶም ነዚ ውድድር ክዕወትሉ ዝተገመቱ ሓሙሽተ ተቐዳደምቲ ብካልኢታት ተፈላልዮም ሕንጻጽ ረጊጾም። ስጳኛዊ ጆኣኪም ሮድሪገስ ቀዳማይ፣ ኣልቤርቶ ኮንታዶር ሓሙሽተ ካልኢት ድሒሩ ካልኣይ፣ ናይሮ ኪንታና ትሽዓተ ካልኢት ድሒሩ ሳልሳይ፣ ቲጄ ቫን ጋርደን 11 ካልኢት ድሒሩ ራብዓይ፣ ተዓዋቲ ቱር ዲ ፍራንስ 2013 ክሪስቶፈር ፍሩም ድማ 13 ካልኢታት ድሒሩ ሓምሻይ ደረጃ ሒዞም። ኣብ ከምዚ ዓይነት በዳሂ ውድድር ክሳተፍ ፋልማይ ዝኾነ ኤርትራዊ ናትናኤል ብርሃነ ኣብዚ መድረኽ 6 ደቂቕን 28 ካልኢትን ድሒሩ ድሕሪ ምእታዉ፣ ካብ ሒዝዎ ዝነበረ መበል 143 ደረጃ ብውህሉል ግዜ ናብ መበል 95 ተርታ ደይቡ። ነዚ ውድድር ብውህሉል ግዜ ስጳኛዊ ጆኣኪም ሮድሪገስ ብጫ ማልያ ለቢሱ ይመርሖ ኣሎ። 166 ኪሎ ሜተር ዝሽፍን ራብዓይ መድረኽ ቮልታ ካታሎንያ ኣብ መወዳእታ 10 ኪሎ ሜተር ተሪር ዓቐብ ክሓኩር ብምዃኑ፣ ሕጂ እውን ኣብ ግዜ ርኡይ ለውጢ ክመጽእ ትጽቢት ተገይሩ ኣሎ። ብመሰረት ደንጉዩ ዝበጽሓና ሓበሬታ፣ ኣብ ኣልጀርያ ዝካየድ ዘሎ ዙር ኮንስታንቲን እውን ሎሚ ሳልሳይ መድረኹ ኣሰላሲሉ ነይሩ። ኣብዚ መድረኽ እዚ ኤርትራዊ ተቐዳዳማይ ኣማኑኤል ገብረዝጋብሄር ቀዳማይ ኮይኑ ክዕወት ከሎ፣ ሳልሳይ ድማ ኤርትራዊ ተቐዳዳማይ ዮናስ ተኸስተ ኮይኖም ወፂኦም ኣለዉ። ንምሉኡ ጸብጻቡ ኣብ ናይ ጽባሕ ቀትሪ ዜናዊ መሰናድኦና ተኸታተሉ። ዜናታት ውሽጢ ሃገር ኣብዚ ተዛዚሙ ኣሎ። ክቡራት ተዓዘብቲ፣ ንዜና